ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ኣባል ቤልጅማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ዓርቢ 8 መስከረም ኣብቲ ንመበል 12 ግዜኡ ኣብ ካናዳ ዝካየድ ናይ ሓደ መዓልቲ ናይ ክላሲክ ውድድር ግራንድ ፕሪክስ ኩቤካ ንምስታፍ ምስ ጋንቱ ኢንተርማርሼ ብምዃን ኣብ ካናዳ ከም ዝኣተወ ተገሊጹ። ግራንድ ፕሪክስ ኩቤካ ናይ ወርልድ ቱር መለክዒ ዘለዎ ውድድር ኮይኑ፣ ኣብዚ ናይ ሎሚ ዓመት ውድድር ተቐዳደምቲ ንሓደ ዙርያ ብ12.6 ኪሎ ሜትር እናሸፈኑ 201 ኪሎ ሜትር ዝርሕቐት ውድድር ከካይዱ እዮም። ቢንያም ግርማይ ዝሓለፈ ዓመት ንፈለማ ግዜ ኣብዚ ውድድር ተሳቲፉ ኣብ ዝተወዳደረሉ ኣጋጣሚ ነቲ ኣቐዲሙ ሃዲሙ ሕንጻጽ ዝረገጸ ፈረንሳዊ ቤኖት ኮንሶፍሬ ገዲፍካ ካብ ዓባይ ጉጅለ ንማይክል ማቴዎስ ተኸቲሉ ሳልሳይ ደረጃ ብምሓዝ 325 ናይ UCI ነጥቢ ንውልቁ ንክለቡን ንሃገሩን ከም ዘግዘመ ዝዝከር እዩ። ኣብዚ ውድድር ካብ ቢንያም ግርማይ ብተወሳኺ ከም እንግሊዛዊ ኣዳም ያተስ፣ ስጳኛዊ ፔሎ ቢልባኦ፣ ስሎቬንያዊ ሞቴጅ ሞሆሪክ፣ ቤልጅማዊ ኣርናው ዲላይ፣ ስዊዘርላንዳዊ ማርክ ሂርሺ፣ እንግሊዛዊ ሳይሞን ያተስ፣ ዴንማርካዊ ማቲያስ ኬልሞንስ፣ ፈረንሳዊ ኣክሴል ዚንገል፣ ዴንማርካዊ ማግናስ ኮርት፣ ፈረንሳዊ ዋረን ባርጊል፣ ስጳኛዊ ኣክሴል ዚንገል፣ ፖላንዳዊ ራፋኤል ማይካ፣ ፈረንሳውያን ጁልያን ኣላፊሊፐን ፓቨል ሲቪኮቭን፣ ቤልጅማዊ ኤልያን ቫን ዊልደር፣ ኣሜሪካዊ ብራንደን ማክናልቲ፣ ኣውስትራልያዊ ጀይ ሂንድለይ፣ ፈረንሳዊ ቫለንቲን ማደውስ፣ ኣየርላንዳዊ ቤን ሄሊ፣ ኣሜሪካዊ ማቲዮ ዮርጊንሰን፣ ካናዳዊ ሚካኤል ውዱስ፣ ፈረንሳዊ ዕዉት በርታግነ ክላሲክ ቤኖት ኮንሶፍሮይን ኣውስትራልያዊ ሚካኤል ማቲውስን ዛጊት ኣብ ግራንድ ፕሪክስ ኩቤካ ክሳተፉ ምዃኖም ተረጋጊጾም ዘለዉ ተቐዳደምቲ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2010 ፈረንሳዊ ቶማስ ቮክሌር፣ ኣብ 2011 ቤልጅማዊ ፊሊፐ ጂልቤርት፣ ኣብ 2012 ኣውስትራልያዊ ሲሞን ጌራንስ፣ ኣብ 2013 ሆላንዳዊ ሮበርት ጊሰንክ፣ ኣብ 2014 ኣውስትራልያዊ ሲሞን ጌራንስ፣ ኣብ 2015 ኮሎምቢያዊ ሪጎበርቶ ኡራን፣ ኣብ 2016 ከምኡውን ኣብ 2017 ስሎቫኪያዊ ፔተር ሳጋን ኣከታቲሉ ንክልተ ዓመታት ተዓዊቱሉ። ኣብ 2018 ከምኡውን ኣብ 2019 ኣውስትራልያዊ ሚካኤል ማቲውስ ኣከታቲሉ ንክልተ ዓመታት ተዓዊቱሉ። ኣብ 2020 ከምኡውን ኣብ 2021 ብሰንኪ መልከፍቲ ኮቪድ-19 በኺሩ ድሕሪ ምጽናሕ፣ ዝሓለፈ ዓመት ኣብ ዝተመልሰሉ ኣጋጣሚ ፈረንሳዊ ቤኖት ኮንሶፍሬ ክዕወተሉ ክኢሉ። ቻነል ሲኔማ ሰመረ በዚ ኣጋጣሚ ንቢንያም ግርማይ ጽቡቕ ዕድል ትምነ። ቮልታ ስጳኛ ሓሙስ 7 መስከረም መበል 12 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ኣብ ሰጣሕ ጎልጎል እትዛዘም 150.6 ኪሎ ሜትር ዝርሕቐታ ውድድር ንምክያድ እዮም ተበጊሶም። እዛ መድረኽ ኣብ ሰጥ ዝበለ ጽርግያ ትዛዘም ብምንባራ፣ ኣብ ቅጽበታዊ ውድድር ልዑል ዓቕሚ ዘለዎም ተቐዳደምቲ ክረብሑላ እዩ ልዑል ግምት ተገይሩላ። ኣብዚ ናይ ሎሚ ዓመት ቮልታ ስጳኛ ዛጊት ኣብዞም ተኻይዶም ዘለዉ 11 መድረኻት ቤልጅማዊት ጋንታ ኣልፔሲንን ሆላንዳዊት ጋንታ ያምቦ ቪዝማን ክልተ ናይ መድረኽ ዓወታት ኣመዝጊበን ዘለዋ ክለባት ክኾና እንከለዋ፣ ክለባት ኮፊድስ፣ ቶታል ኤነርጂስ፣ ሶዳል ኩዊክስቴፕ፣ DSM፣ ቦራ፣ ኢኒዮስን ሎቶን ድማ ነፍሲ ወከፈን ሓሓደ መድረኻት ተዓዊተን ዘለዋ ክለባት እየን። ኣብዛ መድረኽ ኣውስትራልያዊ ኣባል ጋንታ ኣልፔሲን ካዴን ግሮቭስ ሳልሳይ ናይ መድረኽ ዓወቱ ከመዝግብ ተገሚቱ ኣሎ። ንግሮቭስ ተኸቲሎም ድማ ኮሎምቢያዊ ሁዋን ሞላኖ፣ ኢጣልያዊ ኣልቤርቶ ዳይነስ፣ ቤልጅማዊ ኤድዋርድ ቲዩንስ፣ ሆላንዳዊ ቫንደንበርግ፣ ቤልጅማዊ ሚላን ሜንቴን፣ ኢጣልያዊ ፊሊፖ ጋና፣ ቬኔዙዌላዊ ኦርሉስ ኣውላር፣ ስጳኛዊ ኢቫን ጋርሻን ፈረንሳዊ ሁጎ ፔጅን ናይ መድረኽ ዓወት ከመዝግቡ ኣቐዲሞም ዝተሓጽዩ ተቐዳደምቲ እዮም። ድሕሪ 2 ኪሎ ሜትር ምጅማር ውድድር ኣባል ቡርጎስ ሆላንዳዊ ጄትስ ቦልን ኣባል ካጃ ሩራል ስጳኛዊ ኣቤል ባልዴስትሮንን ካብ ዓባይ ጉጅለ መጥቃዕቲ ኣካይዶም ንቕድሚት ወጺኦም። ጃቴስ ቦል ኣቐዲሙ ኣብ ቮልታ ስጳኛ ካልኣይ ተርታ ኣትዩ ዝፈልጥ ተቐዳዳማይ እዩ። ንካዲን ግሮቭስ ሳልሳይ ናይ መድረኽ ዓወቱ ንኸመዝግቡ ክሰርሑ ናብዛ መድረኽ ዝኣተዉ ተቐዳደምቲ ኣልፒሲን ንዓባይ ጉጅለ ይውጥጥዋ ኣለዉ። ሃዲሞም ዘለዉ ተቐዳደምቲ ንመወዳእታ ግዜ ዘመዝገብዎ ናይ መድረኽ ዓወታት ምስ እንዕዘብ፣ ሆላንዳዊ ጃቴስ ቦል ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 8 ዓመትን 113 መዓልታትን እዩ። ምስኡ ሃዲሙ ዝነበረ ስጳኛዊ ኣቤል ባልዴስትሮን ድማ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 102 መዓልታትን እዩ። ቮልታ ስጳኛ ኣብ ሕሉፍ እዋናት 7 መስከረም ኣብ ዝተኻየደሉ ኣጋጣሚ ከም ሪጎበርቶ ኡራን፣ ሳም ቤነት፣ ኦስካር ሮድሪገዝ፣ ፍራንክ ሽሌክ፣ ፊሊፔ ጂልቤርት፣ ክሪስ ፍሩምን ዝኣመሰሉ ተቐዳደምቲ ናይ መድረኽ ዓወት ኣመዝጊቦም ዝነበሩ ተቐዳደምቲ እዮም። ተቐዳደምቲ 100 ኪሎ ሜተር ምስ ተጓዕዙ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 34 ካልኢታት ጋግ ተነጺፉ ነይሩ። ድሕሪ 105 ኪሎ ሜተር ኣባል ቀዳመይቲ ጉጅለ ጃቴስ ቦል ናህሩ ኣብ ዘዛየደሉ ምስኡ ሃዲሙ ዝወዓለ ኣቤል ባልዴስትሮን ክምክት ኣይከኣለን። ይኹን እምበር እዛ ጉጅለ ድሕሪ ዝተወሰነ ሜትሮታት ብዓባይ ጉጅለ ተዋሒጣ። ብዓባይ ጉጅለ ምውሓጡ ዘይተዋሕጠሉ ጃቴስ ቦል ደጊሙ መጥቃዕቲ ኣካይዱ። ክሰምረሉ ግን ኣይከኣለን፣ ከም እንደገና ንዓባይ ጉጅለ ኢዱ ሂቡ። ዓባይ ጉጅለ ብሓባር እያ ኣብ መስመር ቅጽበታዊ ውድድር በጺሓ። ኣብ መወዳእታ ድማ ኮሎምቢያዊ ኣባል ጋንታ ሕቡራት ኢማራት ዓረብ ጁዋን ሞላኖ ንውድድሩ ብ3 ሰዓትን 23 ደቂቕን 35 ካልኢትን ብምዝዛም ዕዉት መበል 13 መድረኽ ቮልታ ስጳኛ ኮይኑ ተዓዊቱ። ኣውስትራልያዊ ካዴን ግሮቭስን ሆላንዳዊ ቫን ፖፖልን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራዊ ኣባል ሊድል ትሬክ ኣማኑኤል ገብረእግዚኣብሄር ብ2 ደቂቕን 56 ካልኢትን ድሒሩ መበል 156 ተርታ ኣትዩ። በዚ መሰረት ኣሜሪካዊ ኣባል ጋንታ ያምቦ ቪዝማ ሴፕ ኩስ ብ42 ሰዓትን 51 ደቂቕን 20 ካልኢትን መሪሕነቱ ዓቂቡ ኣሎ። እስጳኛዊ ማርክ ሶለር ብ26 ካልኢታት ድሒሩ ይስዕቦ። ቤልጁማዊ ሬሚኮ ኤቨነፐል ብ1 ደቂቕን 9 ካልኢትን ድሒሩ ሳልሳይ፣ ኣማኑኤል ገብረእግዚኣብሄር ብ1 ሰዓትን 30 ደቂቕን 27 ካልኢትን ድሒሩ መበል 111 ተርታ ሒዙ ኣሎ። ብነጥቢ ኣውስትራልያዊ ካዴን ግሮቭስ ብ208 ነጥቢ ቀዳማይ ኮይኑ ይመርሕ ኣሎ። ኮሎምቢያዊ ጂዋን ሞላኖ ብ98 ነጥቢ ይስዕቦ። ሆላንዳዊ ቫን ደንበርግ ብ84 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ52 ነጥቢ መበል 14 ተርታ ተቐሚጡ። ስጳኛዊ ጄሱስ ሄራራ ብ22 ነጥቢ ኣንበሳ ዓቐብ ቮልታ ስጳኛ ኮይኑ ይቕጽል ኣሎ። ኣርጀንቲናዊ ኤድዋርዶ ሴፑልቬዳ ብ21 ነጥቢ ካልኣይ፣ ቤልጁማዊ ሬሚኮ ኤቨነፐል ብ20 ነጥቢ ሳልሳይ፣ ኣማኑኤል ገብረእግዚኣብሄር ብ6 ነጥቢ መበል 16 ተርታ ሒዙ ኣሎ። ቤልጁማዊ ሬሚኮ ኤቨነፐል ብሉጽ መንእሰይ ቮልታ ስጳኛ ኮይኑ ይቕጽል ኣሎ። ፈረንሳዊ ሌኒ ማርቲነዝ ብ53 ካልኢታት ድሒሩ ይስዕቦ። ፖርቱጋላዊ ጃኦ ኣልሜዳ ብ1 ደቂቕን 7 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ዓርቢ 8 መስከረም ብመበል 13 መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 134.7 ኪሎ ሜተር ዝርሕቀት ውድድር ከካይዱ እዮም። ፖርቱጋላዊ ኣጥቃዓይ ስዑድ ዓረባዊት ክለብ ኣልነስር ክርስቲያኖ ሮናልዶ ንሱን ሊዮኔል ሜስን ንታሪክ ኩዕሶ እግሪ ከም ዝቐየርዎ ብምሕባር ኣብዚ እዋን ኣብ መንጎኦም ዝነበረ ውድድር ከም ዘብቅዐ ተኣሚኑ። ሮናልዶ ኣብ መግለጺኡ ኣነን ሜስን ብደረጃ ዓለም ዓቢ ክብሪ ረኺብና ኢና። እዚ ድማ እቲ ዝዓበየ ነገር እዩ። ንሱ ሓድሽ ምዕራፍ ገንጺሉ እዩ፣ ኣነ እውን ብተመሳሳሊ። ከም ዝዕዘቦ ዘለኹ ሜሲ ጽቡቕ ስራሕ ይሰርሕ ኣሎ። ምቕጻል እዩ በቃ። እቶም ንክርስቲያኖ ሮናልዶ ዝድግፉ ንሜሲ ዘጽልእ የብሎምን። ከምዚ ዓይነት ነገር ውድድር ኮይኑ ኣይስምዓንን እዩ። ኣብ መንጎና ዝነበረ ውድድር በቃ ኣብቂዑ እዩ። ኣዝዩ ጽቡቕ እዩ ነይሩ። ተዓዘብቲ ድማ ይፈትውዎ ነይሮም። ንመድረኽ ንዝሓለፉ 15 ዓመታት ብሓባር ተማቒልናዮም ኢና። የዕሩኽ ኢና ኣይኮንኩን ዝብል ዘለኹ። ይኹን እምበር ንከባበር ሰባት ኢና ክብል ሮናልዶ ብዛዕባ ሊዮኔል ሜሲ ተሓቲቱ ኣብ ዝሃቦ መግለጺ ሓቢሩ። ሮናልዶን ሜስን ኣብ ሪያል ማድሪድን ባርሴሎናን ኣብ ዝነበሩሉ ኣጋጣሚ ብፍላይ ንኣፍቃሪ ስፖርት ሰሓቢ ዝነበረ ውድድር ከም ዝነበረ ዝዝከር እዩ። ኣብ 438 ግጥማት ሪያል ማድሪድ 451 ሸቶታት ብምምዝጋብ ናይ ኩሉ ግዜ ብሉጽ ኣመዝጋቢ ሸቶ እታ ጋንታ ክኸውን ዝበቕዐ ሮናልዶ፣ ኣብ ማድሪድ ኣብ ዝጸንሓለን ትሽዓተ ዓመታት ኣርባዕተ ቻምፒዮንስ ሊግ፣ ክልተ ላሊጋን ክልተ ኮፓ ደል ረይን ዝርከብዎም 16 ዓበይቲ ዋናጩ ከም ዝዓተረ ዝዝከር እዩ። ብኣንጻሩ ኣብዚ እዋን ምስ ኣሜሪካዊት ክለብ ኢንተር ሚያሚ ብምዃን ስሙር ናይ ጸወታ ግዜ ዘሕልፍ ዘሎ ሊዮኔል ሜሲ ኣብ ባርሴሎና ኣብ ዝነበረሎም እዋናት 781 ግጥማት ብምስላፍ ክብረ ወሰን ናይታ ጋንታ ኣብ ርእሲ ምሓዙ 674 ሸቶ ብምምዝጋብ ድማ ናይ ኩሉ ግዜ ብሉጽ ኣመዝጋቢ ሸቶ ናይታ ጋንታ እዩ። ሜሲ ምስ ባርሳ ኣብ ዝነበረሉ ግዜ 10 ዋናጩ ላሊጋ፣ ኣርባዕተ ቻምፒዮንስ ሊግ ኤውሮጳ፣ ሸውዓተ ኮፓ ደል ረይን ዝርከብዎም 35 ዓበይቲ ዋናጩ ከም ዝዓተረ ዝዝከር እዩ። ብደረጃ ሃገራዊት ጋንታ ሊዮኔል ሜሲ ምስ ኣርጀንቲና ብምዃን ዋንጫ ዓለምን ኮፓ ኣሜሪካን ክዓትር እንከሎ፣ ሮናልዶ ድማ ምስ ፖርቱጋል ብምዃን ዋንጫ ኤውሮጳን ኔሽንስ ሊግን ከም ዝዓተረ ይፍለጥ። እዞም ክልተ ተጻወትቲ ነንሕድሕዶም ኣብ ሜዳ 36 ግጥማት ተራኺቦም ኣለዉ። ብረቡዕ ኣብ ዝተገልጸ ዝርዝር ሕጹያት ተጻወትቲ ሽልማት ባሎን ዲኦር፣ ሮናልዶ ድሕሪ 2003 ንፈለማ ግዜ ካብቲ ሽልማት ክበኩር እንከሎ፣ ሊዮኔል ሜሲ ድማ ንሻምናይ ግዜኡ ንሽልማት ክዕወተሉ ዝለዓለ ግምት ረኺቡ ዘሎ ተጻዋታይ እዩ። ስነ ስርዓት ምዕዳል ሽልማት ባሎን ዲኦር ዝመጽእ 30 ጥቅምቲ ኣብ ፓሪስ ፈረንሳ ክካየድ ምዃኑ ዝፍለጥ እዩ። ኣብ መወዳእታ ተወሳኺ ዜና። ኤልዶሬት ኣብ እትበሃል ግዝኣት ኬንያ ሓደ ደጋፊ ማንቸስተር ዩናይትድ ጋንቱ ኣንጻር ኣርሰናል ኣብ ዘካየደቶ ጸወታ ተወራሪዱ። ኣብቲ ምስ ደገፍቲ ኣርሰናል ዝገበሮ ውርርድ፣ ቶማስ ኩፒታኒ ኬምቦይ ዝተባህለ ደጋፊ ማንቸስተር ዩናይትድ እንተተሳዒራ 30 ዝበሰለ እንቋቑሖ ክውሕጥ ቃል ኣትዩ። ኣብ ዝሓለፈ ሰንበት ዩናይትድ ኣንጻር ኣርሰናል ገጢማ 3 ብ1 ኣብ ዝተረትዐትሉ ድማ ብመሰረት ቃሉ 30 ዝበሰለ እንቋቑሖ ተቐሪቡሉ ክበልዕ ጀሚሩ። ኣብ ማሕበራዊ መራኸቢታት ዝተዘርግሑ ስእልታት ቶማስ ኩፒታኒ መሓዙቱ እናተባብዕዎ ነቲ እንቋቑሖ ክሰሃሎ ይረአ። ብመሰረት ማዕከናት ዜና ሲቲዘን፣ ኬምቦይ ኣብ መበል 15 እንቋቑሖ ምስ በጽሐ ወነኡ ስሒቱ ክወድቕ እንከሎ መሓዙቱ ዋዛ መሲልዎም ይስሕቕዎ ነይሮም። እቶም ኣዕሩኽቱ ቶማስ ሃለዋቱ ኣጥፊኡ ከም ዝወደቐ ምስ ተረድኡ ኣልዒሎም ብህጹጽ እዮም ናብ ሆስፒታል ወሲዶሞ። ብመሰረት ጸብጻብ ሲቲዘን፣ እቲ ደጋፊ ማንቸስተር ዩናይትድ ኣብ ሆስፒታል ምስ ኣተወ ሕማም ድርቀት ከብዲ ከም ዘለዎ ተረጋጊጹ። ማዕከናት ዜና ኬንያ ክሳብ ዝሓዊ ኣብ ሆስፒታል ከም ዝጸንሐ ድማ ሓቢረን። ንሱ እቲ እንቋቑሖ ክበልዕ ከለኹ ንመጀመርታ ግዜ ኣዝየ ተሓጒሰ ከም ዝነበርኩ እዝክር። ድሕሪኡ ክበራበር ከለኹ ግን ነብሰይ ኣብ ሆስፒታል እየ ረኺበያ ክብል ንጋዜጣ ስታንዳርድ ተዛሪቡ። ኣብ ዝሓለፈ ሰንበት ኣብ መንጎ ኣርሰናልን ማንቸስተር ዩናይትድን ትጽቢት ተገይሩሉ ዝነበረ ግጥም ብዓብላልነት ኣርሰናል ከም ዝተዛዘመ ዝዝከር እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።